ካብ ስቱድዮ ኤሪ ቲቪ ንሰዓት እዚ ዝተዳለወ ዜናዊ መሰናዶና ንፍልም ኣለና። ዝኸበርኩም ተዓዘብትና ከመይ ተምስዩ? ንሎሚ ሓሙስ 2 ታሕሳስ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍረም ግደ። ምክትታልኩም እናዓደምኩ ብቐንዲ ኣርእስተ ዜና ፍልም። ሎሚ ብዝተገብረ መርመራታት 19 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 10 ካልኦት ድማ ተፋንዮም። ፕሮጀክት ቀረብ ስተ ማይ ከተማ ተሰነይ ተጸጊኑ ሙሉእ ኣገልግሎት ክህብ ጀሚሩ። ኣብ ንኡስ ዞባ ሓጋዝ ዝነጥፉ ሰራሕተኛታት መንግስቲ የቐላስ ተረኦም ከዕዝዙ ኣመሓዳሪ ዞባ ዓንሰባ ኣዘኻኺሮም። ኣብ ከተማ ቬና ዝካየድ ዘሎ ኒኩለሳዊ ዝርርብ ንምልዓል እገዳ ኢራን ቀዳምነት ክህቦ መንግስቲ ኢራን ጸዊዑ። ኣብ ግብጺ ካብ 29 ሕዳር ክሳብ ሎሚ 2 ታሕሳስ ኣህጉራዊ ኤክስፖ ምክልኻል ተኻይዱ። ኣብ ቪየትናም ብርቱዕ ዝናብ ብዘስዓቦ ሓደጋታት ዕልቕልቕን ምህማም መሬትን ሰብኣዊ ክሳራታት ወሪዱ። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መወሸብን መመርመርን ማእከላት ዞባታት ማእከል ደቡብን ጋሽ ባርካን ብዝተገብረ ናይ ላቦራቶሪ መርመራታት 19 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም 12 ካብ ዞባ ማእከል ማለት ሸውዓተ ካብ መወሸቢ ማእከል፣ ሓሙሽተ ድማ ካብ መመርመሪ ማእከላት ኮይኖም፣ ኣድራሽኦም ክልተ ካብ ጎዳይፍ፣ ሓደ ድማ ካብ ማእከል ከተማ ማይ ነፍሕን ጉራዕን፣ ሓሙሽተ ካብ መመርመሪ ማእከል ማይ ድማ ዞባ ደቡብ፣ ከምኡውን ክልተ ካብ መመርመሪ ማእከል ባረንቱ ዞባ ጋሽ ባርካ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቦም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ 12 ዜጋታት ሓውዮም ተፋንዮም ኣለዉ። በዚ መሰረት እዚ፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታትና ክሳብ ሎሚ 7412 በጺሑ ኣሎ። 7143 ካብዚኣቶም ሓውዮም ዝተፋነው፣ 60 ብሞት ዝተፈልዩ፣ 209 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 2 ታሕሳስ 2021። ኣብ ንኡስ ዞባ ተሰነይ ኣብ ምንጪ ብዘጋጠመ ቴክኒካዊ ጸገም ኣገልግሎት ዕደላ ማይ ተደሪቱ ምጽንሑ ዝፍለጥ እዩ። ኣብዚ እዋን እዚ ግን ዘድሊ ጽገና ተገይሩሉ ኣሎ። ሙሉእ ኣገልግሎት ክህብ ከም ጀመረ ኸኣ ተሓቢሩ። ወኪል ኤሪና ኣማኑኤል ተስፋይ ንዘዳለዎ ዜናዊ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብ ዝሓለፈ ክልተ ዓመታት ኣብ ዒላ ብዘጋጠመ ቴክኒካዊ ጸገም ኣብ ዝተወሰነ ከባቢታት ጥራይ ተደሪቱ ዝጸንሐ ኣገልግሎት ዕደላ ማይ ከተማ ተሰነይ ግቡእ ጽገና ተገይሩሉ ሙሉእ ኣገልግሎት ክህብ ጀሚሩ። ሓላፊ ኣገልግሎት ዕደላ ማይ ከተማ ተሰነይ ኣቶ ዑስማን ሓሰን ንኤሪና ኣብ ዝሃቦ ሓበሬታ፣ መንግስቲ ቅድሚ 10 ዓመት ብዝገበሮ ወፍሪ ዘተኣማምን ፕሮጀክት ማይን እኹል ትሕተ ቅርጽን ከም እተዋደደ፣ እንተኾነ ግን ካብተን ኣብ ሩባ ጋሽ ዝርከባ ሰለስተ ዒላታት እታ ቀንዲ ኣብ እትበላሸወሉ ዝበዝሐ ክፋል እታ ከተማ ሕጽረት ከም ዘጋጥሞ ብምግላጽ፣ ኣብዚ እዋን እዚ እቲ ጸገም ከም እተፈትሐ ኣፍሊጡ። ሓላፊ ምምሕዳርን ፋይናንስን ኣገልግሎት ዕደላ ማይ ኣቶ ዒሳ ሓጎስ ብወገኑ፣ ሳላቲ ዘመናዊ ትሕተ ቅርጺ ማይ ህዝቢ ካብ ዘይተደልየ ወጻኢታትን ሃልክን ድሒኑ፣ ብመስመራት ማይን ነቑጣታትን እኹል ማይ ይረክብ ከም ዘሎ ብምግላጽ፣ ምምሕዳር ዞባ ጋሽ ባርካ ኣብ ምጽጋን እቲ ፕሮጀክት ንዝገበሮ ምትሕብባር ኣመስጊኑ። ንክፍሊት ብዝምልከት ብመስመር ንዝሰትዩ ኣብ መንበሪ ንፊስቶ 2 ናቕፋን 20 ሳንቲምን፣ ኣብ ትካላት ድማ ንፊስቶ 2 ናቕፋን 80 ሳንቲምን ክኸውን እንከሎ፣ ኣብ ነቑጣታት ንፊስቶ 4 ናቕፋ ምዃኑ ብምሕባር፣ ኣብ ኣጠቓቕማ ማይ ብትካላት ዝረአ ሸለልትነት ክውገድ ኣተሓሳሲቦም። ዝርግሐ ናይ ማይ ናይ ከተማ ተሰነይ ካብ 2010 ሙሉእ ዝርግሐ ስለ ዝተገብረሉ፣ ሙሉእ ትሕተ ቅርጺ ስለ ዝተዋደደሉ፣ ኣስታት 60 መዕደል ነቑጣታት ኣሎ፣ ብነቑጣ ዝጥቀሙ ማለት እዩ። ኣስታት 3880 ኸኣ ብመስመር ማይ ብቡምባ ብትካላትን መንበርን ተዓዲሉ ዝጥቀምሉ ኣለዉ ማለት እዩ። ማይ ማለት ንኸተምጽኦ ከለኻ ዘለዎ ጸገማት ብዙሕ እዩ። ምስ ረኸብካዮ ግን ኣብቲ ኣጠቓቕማ ኾን ውሕስነት ደይብሉ ማይ እንታይ ምዃኑ ህይወት ምዃኑ ዝዘንግዕዎ ኣለዉ። ተገልገልቲ ብግዲኦም ፕሮጀክት ቀረብ ማይ ከተማኦም ብምጽጋኑ ማይ ንምጉራት ዝጸንሖም ሃልኪ ፍታሕ ከም ዝረኸበ ብምሕባር ሓጎሶም ገሊጾም። እቲ ዝዓበየ ጸጋ እቲ ማይ ምፍናው፣ ወላ እንተሓመቐ ሓደ ሰብሲ ካብ ጎረቤቱ ክሰቲ ክእል እዩ። ኩሉ ቡምባታት ዝተዘርግሐ ስለ ዝኾነ ቀሊል ኣይኮነን። ከኣ ንኡስ ዞባ ተሰነይሲ ከባቢ 80 ኪሎ ሜተር ኣብ ትሕቲ መሬት ኣሎ ቱቦታት። ዳርጋ ዘይኣትዎ የለን። ኣብቲ ግዝያዊ ቦታ ዝበሃል ከማን፣ ንምሳሌ ኣብ ዞን ናህና፣ ኣብ ዞን 4 ሕለት ከምሲን ዝበሃል ቦታ ካብታ ባስካ ተሳሒቡስ ዝተዘርግሐ ኣሎ ማይ። እዚ እውን ቀሊል ኣይኮነን እዩ። ከምኡ እውን ኣብ ካልእ ቦታታት እውን ክህሉ ስለ ዝኽእል እቲ ማይ ምፍናው እቲ ዝዓበየ ጸጋ እዩ። ሓላፊ ኣገልግሎት ዕደላ ማይ ከተማ ተሰነይ ኣቶ ዑስማን ሓሰን ኣብ መወዳእታ፣ ኣብቲ ንኡስ ዞባ ብዘይካ ኣብ ምምሕዳር ከባቢ ዓዲ ዑመር፣ ኣብ 10 ምምሕዳራት ከባቢ ቀረብ ማይ ከም ዘሎ ብምብራህ፣ ጸገም ዝስተ ማይ ዓዲ ዑመር ንምፍታሕ መደብ ከም ዘሎ ኣፍሊጡ። ቀረብ ማይ ከተማ ተሰነይ ንምውሓስ ኣስታት 4000 መስመራት ኣብ መንበርን ትካላትን ከም እተዘርግሐ፣ ከምኡውን 60 ነቑጣታት ዕደላ ማይ ከም እተዋደዳ ሰነዳት ናይቲ ጨንፈር የነጽር። ኣብ ንኡስ ዞባ ሓጋዝ ዝነጥፉ ሰራሕተኛታት መንግስቲ ቀላሲ ተረኦም ከዕዙ ኣመሓዳሪ ዞባ ዓንሰባ ኣብ ዝገበሮ ርክብ ኣዘኻኺሩ። ወኪል ኤሪና ሰመረ እዮብ ተወሳኺ ጸብጻብ ኣሎ፣ ፍርቱና ዓንዶም ከተቕርቦ እያ። ኣብ ንኡስ ዞባ ሓጋዝ ዝነጥፉ ሰራሕተኛታት መንግስቲ፣ ኩሉ መዳያዊ መደባት ልምዓት ንምድንፋዕን ትካላት ማሕበራዊ ኣገልግሎት ንምምዕባልን ኣብ ዝካየድ ጻዕሪ ቀላሲ ተረኦም ከዕዝዙ ኣመሓዳሪ ዞባ ዓንሰባ ኣዘኻኺሩ። ኣምባሳደር ዓብደላ ሙሳ ነዚ ዘዘኻኸረ፣ ብ29 ሕዳር ካብ ዝተፈላለያ ትካላት መንግስትን ህዝብን ምስ ዝተዋጽኡ ኣብ ዘካየዶ ርክብ እዩ። ንኡስ ዞባ ሓጋዝ ሃብታም ናይ ሕርሻ መሬት ከም ዝውንን ዝጠቐሰ ኣቶ ዓብደላ፣ እቶታውነት ኣብ ምዕቃብ ማይን ሓመድን ስለ ዝምርኮስ፣ ኣቐዲሙ ዝተጀመረ ወፈራዊ ስራሓት ብዝለዓለ ክድፍኣሉ፣ ንስድራ ስዉኣትን ጽጉማት ወገናትን ዝግበር ሓገዝ ድማ ክቕጽል ብምዝኽኻር፣ ብዛዕባ ክካየድ ተወጢኑ ዘሎ ምርጫታት ከባብን ዕላምኡን መብርሂ ሂቡ። ዋና ዳይሬክተር ክፍሊ ምምሕዳርን ፋይናንስን ምምሕዳር ዞባ ዓንሰባ ኣቶ ክብሮም ንርኣያ ብወገኑ፣ ኣብ ትካላት ዘሎ ናይ ስራሕ ዝምድናታት ብምሕያል፣ ጽፉፍን ስሉጥን ኣገልግሎት ንምርግጋጽ ብዕቱብ ክስራሕ ብምዝኽኻር፣ ኣብ ኣታዊታትን ወጻኢታትን ዕቱብ ምክትታል ክግበር ተላብዩ። ተሳተፍቲ ኣብ ዝሃብዎ ርእይቶ፣ ሽግር ጽሩይ ዝስተ ማይ መሰረታዊ ፍታሕ ክናደየሉ፣ ኮማዊ ሆስፒታል ሓጋዝ ብዓቕሚ ሰብን መሳርሒታትን ናይ ምምዕባል መስርሕ ክድፍኣሉ፣ ብሚኒስትሪ ዕዮን ማሕበራዊ ድሕነትን ዝእለያ ጽጉማት ስድራ ቤታት ንትካል ዝኸውን ቦታ ክወሃበን፣ ቀረብ ማይ ዘይብለን ትካላት ጥዕና ቦጉን ከርመድን ፍታሕ ክናደየለን፣ ከምኡ እውን ኣብ ሓውሲ ከተማ ሓጋዝ ጨንፈር ንግዳዊ ባንክ ክኽፈት ዝብልን ካልእን ለበዋታትን ርእይቶታትን ኣቕሪቦም። ኣብ ሪፓብሊክ ደቡብ ሱዳን ዝነብሩ ኤርትራውያን ንህሉው ኩነታት ሃገርናን ዞባዊ ምዕባለታትን ብዝምልከት ኣብ ዘካየድዎ ሰሚናር፣ ኩሉ መዳያዊ መደባት መኸተ ንምድንፋዕ ዘለዎም ድልውነት ኣረጋጊጾም። ምሉእ ትሕዝትኡ ብመልክዕ ጸብጻብ ተዳልዩ ኣሎ። ሳምራዊት ሊቭዮ። ኤርትራውያን ነበርቲ ጁባን ከባቢኣን ሪፓብሊክ ደቡብ ሱዳን ብ28 ሕዳር ኣብ ዘካየድዎ ሰሚናር፣ ክተት ከም መድረኻዊ ግድነት ኩሉ መዳያዊ መደባት መኸተ ንምድንፋዕ ዘለዎም ድልውነት ኣረጋጊጾም። ሓላፊ ቆንስላዊ ጉዳያት ኣቶ ጸጋይ መሓሪ፣ ንህሉው ኩነታት ሃገርናን ዞባዊ ምዕባለታትን ኣመልኪቱ ዝርዝራዊ መብርሂ ድሕሪ ምቕራብ፣ ፖለቲካዊ፣ ዲፕሎማስያውን ዜናውን መኸተ ምዕዛዝ መድረኻዊ ተልእኾ ምዃኑ ሓቢሩ። ሓላፊ ህዝባውን ኮማውን ጉዳያት ኣቶ ፉኣድ መሓመድ ብወገኑ፣ ኣብ ዞባና ዝተጀመረ ናይ ሰላም ሃዋሁ ንምትዕንቃፍ ዝተገብረ ተጻብኦታትን ሳዕቤናቱን ብምብራህ፣ ዓንዲ ቀጻልነትናን ብልጽግናናን ዝኾነ ባህሊ መኸተ ሎሚ እውን ከም ትማሊ ክንኩልዖ ይግባእ ክብል ገሊጹ። ተሳተፍቲ ኣገዳስነት ተመሳሳሊ ርክባት ልዑል ስለ ዝኾነ ቀጻልነት ክህልዎ ብምልባው፣ ኣብ ልዕሊ ኤርትራ ንዝተበየነ ዘይሕጋውን ዘይፍትሓውን በይናዊ እገዳታት ብምኹናን፣ ኩሉ ካብኦም ዝሕተት ከም ዘማልኡ ቃል ኣትዮም። ብኻልእ ወገን፣ ቦርድ ሃማደኤ ኤውሮጳን ኣካየድቲ ኣካል ዞባ ኤውሮጳን ዓመታዊ ኣኼባኣን ብ27 ሕዳር ብማንዛ ኣካይደን። ኣብቲ ካብ ትሽዓተ ሃገራት ኤውሮጳ ማለት ዴንማርክ፣ ፈረንሳ፣ ጀርመን፣ ሆላንድ፣ ኢጣልያ፣ ዓባይ ብሪጣንያ፣ ኖርዌይ፣ ሽወደን፣ ስዊዘርላንድ ዝተወከላ ኣካየድቲ ኣካል ዝተሳተፎ ኣኼባ፣ ጸብጻብ ሓፈሻዊ ንጥፈታትን ቀሪቡን ዘተ ተኻይድሉን። ኣብ መወዳእታ ተሳተፍቲ ናይ መጻኢ መደባት ብምሕንጻጽ ውዳቤና ሓይለን ኣብ ልዕሊ ኤርትራ ዝካየድ ዘሎ ተጻብኦታትን ናይ ጸለመ ዘመታታትን ንምብዳህ ኣብ ጎኒ ህዝበንን መንግስተንን ኮይነን ከም ዝምክታ ኣረጋጊጸን። ኣብ ከተማ ዓዲ ቀይሕ ዘይሕጋዊ ንግዳዊ ንጥፈታት ንምእራም ዕቱብ ስጉምቲ ይውሰድ ከም ዘሎ ቤት ጽሕፈት ሕግን ስርዓትን ናይ ንኡስ ዞባ ሓቢሩ። በዚ መሰረት እዚ ብዝተኻየደ ናይ ምቁጽጻር ስራሕ ናይ ተጠቃምነት ዕለቱ ዝወደቐ ሃለክቲ ነገራት ክሸጣ ዝተረኽባ፣ ሕጊ ዝጠሓሳን ዝተኸልከለ ፌስታላት ዝሓዛን ትካላት ከምኡውን ፍቓድ ንግድ ዘይብሎም ትካል ከፊቶም ክሸጡ ዝተረኽቡ ውልቀ ሰባት ብገንዘብ ከም ተቐጽዑ ሓላፊት ናይቲ ቤት ጽሕፈት ወይዘሮ ገብርኤላ ይትባረኽ ገሊጻ። ብዘይካዚ ቅጥዕታትን መምርሕን ሓይሊ ዕማም ምክልኻል ለበዳ ኮሮና ቫይረስ ዝጠሓሱ ትካላትን ውልቀ ሰባትን እውን ገንዘባዊ መቕጻዕቲ ከም እተበየነሎም ኣፍሊጣ። ኣብ መወዳእታ ወይዘሮ ገብርኤላ ትካላት ይኹና ውልቀ ሰባት ንሕጊ ተማእዚዞም ንጥፈታቶም ከሰላስሉን ንጥዕናን ድሕነትን ሕብረተሰቦም ቀዳምነት ክህቡን ተላብያ። ክቡራት ተዓዘብትና፣ ድሕሪ ዝሓጻር መሰጋገሪት ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኣብ ቬና ርእሰ ከተማ ኦስትርያ ዝካየድ ዘሎ ርክብ ኢራንን ሓሙሽተ ሓያላን ሃገራትን ነቲ ኣብ ልዕሊ ሃገሩ ጸኒዑ ዘሎ እገዳ ንምልዓል ኣበርክቶ ምስ ዘይገብር ትርጉም ከም ዘይህልዎ መንግስቲ ኢራን ኣፍሊጡ። እቲ ራብዓይ መዓልቱ ኣቑጺሩ ዘሎ ርክብ ነቲ ኣሜሪካ ኣብ ልዕሊ ሃገሩ ኣጽኒዓቶ ዘላ በይናዊ እገዳ ንምልዓል ቀዳምነት ዝሰርዐ ክኸውን ከም ዝግባእ እዩ መንግስቲ ኢራን ሓቢሩ ዘሎ። ኣብቲ ኣብ 2015 ዝተበጽሐ ኒኩለሳዊ ስምምዕ ዝኸተማ ሃገራት ኣብ ትግባሪኡ ዕቱባት ክኾና ክጽውዕ ዝጸንሐ መንግስቲ ኢራን፣ ኣብዚ ሓድሽ ርክብ እዚ ዘይትግበር መብጽዓታት ካብ ምእታው ክቑጠባ ኣተሓሳሲቡ ኣሎ። ኢራን ኣብ ልዕሊኣ ጸኒዑ ዘሎ እገዳ ከይተላዕለ ነቲ ስምምዕ ከም ዘይትኽትመሉ ክትገልጽ እንከላ፣ ኣሜሪካ ድማ ኢራን ኒኩለሳዊ መደባታ ክሳብ ዘየጉደለት እቲ እገዳ ከም ዘይተልዕሎ እያ ትሕብር ዘላ። በዚ ድማ እዚ ኣብ ኦስትርያ ዝካየድ ዘሎ ርክብ ውጽኢቱ ኣዕጋቢ ክኸውን ዘሎ ተኽእሎ ጸቢብ ምዃኑ ተንተንቲ ፖለቲካ ይእምቱ ኣለዉ። እቲ ኣብ 2015 ኣብ መንጎ ኢራንን ሓያላን ሃገራትን ዝተበጽሐ ስምምዕ፣ ኣሜሪካ ኣብ ልዕሊ ኢራን ንዘጽንዓቶ እገዳ ከተልዕል፣ ኢራን ድማ ኣምሳይኡ ኒኩለሳዊ መደባታ ከተጉድል ዝብል ነጥብታት ይርከቦ። ይኹን እምበር፣ ኣብ 2018 ካብቲ ስምምዕ ዝሰሓበት ኣሜሪካ፣ ኣብ ልዕሊ ኢላ፣ ይቕረታ፣ ኣብ ልዕሊ ኢራን ተደጋጋሚ እገዳ ከተጽድቕ ምጽንሓ ከም ሳዕቤኑ ኸኣ ኢራን ኒኩለሳዊ መደባታ ንምምዕባል ስጉምቲ ከም ዝወሰደት ጸብጻባት የረድኡ። ኣብ ግብጺ ካብ 29 ሕዳር ክሳብ ሎሚ 2 ታሕሳስ ዝቐጸለ ኣህጉራዊ ኤክስፖ ምክልኻል ተኻይዱ። ኣብዚ ካብ 42 ሃገራት ዝመጻ ኣማኢት ኩባንያታት ዝተሳተፎ ኣህጉራዊ ኤክስፖ፣ ኣብ መሬት፣ ባሕርን ኣየርን ዘገልግል ዝተራቐቐ ኣጽዋር ዘንጸባርቕ ምርኢት ከም ዘቕረበ ተፈሊጡ። ኣብቲ ኣህጉራዊ ኤክስፖ፣ ኩባንያታት ኣሜሪካ፣ ብሪጣንያ፣ ሩስያ፣ ጀርመን፣ ፈረንሳ፣ ካናዳን ፓኪስታንን ዝርከበአን ሓያሎ ሃገራት ፍርያተን ከላልያ ቀንየን። ብዘይካዚ፣ ኣብቲ ኣጋጣሚ ምስ ጽላት ምክልኻል ዝተኣሳሰር ብርክት ዝበለ ፍርያት ቴክኖሎጂ ከም ዝቐረበ እውን ክፍለጥ ተኻኢሉ ኣሎ። ኣብዚ ሳልስቲ እዚ ኣብ ሰፊሕ ክፋል ቪየትናም ዝወቕዐ ብርቱዕ ዝናብ ዘስዓቦ ሓደጋታት ዕልቕልቕን ምህማም መሬትን ብውሕዱ 18 ሰባት ከም ዝሞቱ ማዕከናት ዜና ንሰብ መዚ ሲቪላዊ ድሕነት እታ ሃገር ብምጥቃስ ኣቃሊሐን። ብሰንኪ እቲ ሓደጋ ሓያሎ ካልኦት ደሃዮም ጠፊኡ ከም ዘሎ ዝገልጹ ሰብ መዚ ሲቪላዊ ድሕነት ቪየትናም፣ ቁጽሪ ግዳያት ክዛይድ ከም ዝኽእል ኣሚቶም ኣለዉ። ብዘይካዚ፣ በቲ ሓደጋ ኣብ ትሕተ ቅርጽን ጽላት ሕርሻን ከቢድ ዕንወት ከም ዝወረደ ሰብ መዚ እታ ሃገር ኣፍሊጦም። ቪየትናም ብሰንኪ ጂኦግራፍያዊ ኣቀማምጣ ንተደጋጋሚ ሓደጋታት ዕልቕልቕን ምህማም መሬትን ከም እትቃላዕ ዝጠቕሱ ጸብጻባት፣ ኣብታ ሃገር ኣብ ዝሓለፈ ዓመት ብዘጋጠመ ተመሳሳሊ ተርእዮታት ልዕሊ 370 ሰባት ከም ዝሞቱ የረድኡ። ሩስያ ኣብ ከተማ ሞስኮ ክነጥፉ ዝጸንሑ ዝተወሰኑ ኣባላት ኤምባሲ ኣሜሪካ ክወጹ ትማሊ 1 ታሕሳስ ኣዚዛ። ምምሕዳር ኣሜሪካ ኣብ ከተማ ዋሽንግተን ክነጥፉ ዝጸንሑ ልዕሊ 3 ዓመት ናይ ኣገልግሎት ግዜ ከም ዝገበሩ ዝገለጾም 27 ኣባላት ኤምባሲ ሩስያ ኣብ መወዳእታ ናይዚ ዓመት እዚ ካብ ሃገሩ ክወጹ ኣዚዙ ከም ዘሎ ዝገለጸ ሚኒስትሪ ጉዳያት ወጻኢ ሩስያ፣ ሃገሩ ዝወሰደቶ ስጉምቲ መልሰ ግብሪ ምዃኑ ኣረዲኡ። ኣባላት ኤምባሲ ኣሜሪካ ዝመጽእ 31 ጥሪ ካብ ሩስያ ክወጹ ምዃኖም እቲ ሚኒስትሪ ብተወሳኺ ኣፍሊጡ ኣሎ። መንግስታት ሩስያን ኣሜሪካን ከም ኣካል ናይቲ ኣብ መንጎኦም ተፈጢሩ ዘሎ ዲፕሎማስያዊ ዘይምቅዳው፣ ካብ 2017 ዓመተ ምህረት ኣትሒዞም ሕድሕዳዊ ናይ ምንካይ ቁጽሪ ኣባላት ኤምባሲታት ከካይዱ ምጽንሖም ጸብጻባት የረድኡ። እዚ በብእዋኑ ዝውሰድ ዘሎ ሕድሕዳዊ ስጉምትታት እቲ ዘይምቅዳው እናኸረረ ይመጽእ ከም ዘሎ ዘመልክት ምዃኑ ተንተንቲ ፖለቲካ ይሕብሩ። ጉዳይ ዩክሬን ጠንቂ ናይቲ ክልተኣዊ ዘይምቅዳው ምዃኑ ይግለጽ እኳ እንተኾነ፣ እቲ ቀንዲ ጠንቂ ግና ጂኦፖለቲካዊ ረብሓታት ዝመንቀሊኡ ፍልልያት ከም ዝኾነ እዩ ዝጥቀስ። ብ30 ሕዳር ኣብ ናይጀርያ ኣብ ፈለግ ብዘጋጠመ ሓደጋ ምጥሓል ጃልባ ቆልዑ ዝርከብዎም ብውሕዱ 29 ሰባት ከም ዝሞቱ ካብቲ ከባቢ ዝተፈነወ ዜና ኣረዲኡ። ብሰንኪ እቲ ሓደጋ 13 ሰባት ደሃዮም ጠፊኡ ብምህላው ቁጽሪ ምዉታት ክዛይድ ከም ዝኽእል እዮም ሰራሕተኛታት ምድሓን ህይወት ናይጀርያ ዝእምቱ ዘለዉ። ጠንቂ እቲ ሓደጋ ልዕሊ ዓቐን ጽዕነት ከም ዝኾነ እዮም ሰብ መዚ ናይጀርያ ዝገልጹ ዘለዉ። ኣብ ዝሓለፈ ወርሒ ግንቦት ኣብ ናይጀርያ ብዘጋጠመ ተመሳሳሊ ሓደጋ ህይወት 150 ሰባት ከም ዝጠፍአ ናይ ሽዑ ጸብጻባት ይጠቕሱ። ልዕሊ ዓቐን ጽዕነት፣ ሕማቕ ኩነታት ኣየርን ትሑት ናይ ድሕነት መሳርሒታትን ገለ ካብ ጠንቅታት ናይቲ ተደጋጋሚ ሓደጋታት ምዃኑ ኸኣ ይሕበር። ክቡራትን ክቡራንን ተኸታተልትና፣ ዜናዊ መሰናድኦና ንምዝዛም ኣርእስተ ዜና ክደግመልኩም እየ። ሎሚ ብዝተገብረ መርመራታት 19 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 12 ድማ ተፋንዮም። ፕሮጀክት ቀረብ ዝስተ ማይ ከተማ ተሰነይ ተጸጊኑ ሙሉእ ኣገልግሎት ክህብ ጀሚሩ። ኣብ ንኡስ ዞባ ሓጋዝ ዝነጥፉ ሰራሕተኛታት መንግስቲ ቀላሲ ተረኦም ከዕዝዙ ኣመሓዳሪ ዞባ ዓንሰባ ኣዘኻኺሩ። ኣብ ከተማ ቬና ዝካየድ ዘሎ ኒውክለሳዊ ዝርርብ ንምልዓል እገዳ ኢራን ቀዳምነት ክህቦ መንግስቲ ኢራን ጸዊዑ። ኣብ ግብጺ ካብ 29 ሕዳር ክሳብ ሎሚ 2 ታሕሳስ ኣህጉራዊ ኤክስፖ ምክልኻል ተኻይዱ። ኣብ ቪየትናም ብርቱዕ ዝናብ ብዘስዓቦ ሓደጋታት ዕልቕልቕን ምህማም መሬትን ሰብኣዊ ክሳራ ወሪዱ። ክቡራትን ክቡራንን፣ ንሰዓት እዚ ዝተዳለወ ሓፈሻዊ ዜና ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብሩኽ ምሸት።